ኩሉ ሽግር ድመጽእ መን ምዃንካ ካብ ዘይምፍላጥ እዩ። ኩሉ መፍትሒ ድመጽእ መን ምዃንካ ካብ ምፍላጥ እዩ። ካልእ ኣይኮነን። ዓዲ ናይ ዝቀይርካ ኣይኮነን መፍትሒ ድመጽእ። ሪሌሽንሺፕ ስለ ድኣተኻ፣ በይንኻ ኮንካ ሲንግል ስለ ድኾንካ ኣብ ሪሌሽንሺፕ ኣቲኻ ኣይኮነን መፍትሒ ናይ ህይወትካ ሰላም ድመጽእ። ዲግሪ ስለ ዝሓዝካ ኣይኮነን ገንዘብ ድመጽእ። መን ምዃንና እንተንፈልጥን እንታይ ክንገብር ከም ንኽእል ብትኽክል ተረዲእና ህይወት ብኸመይ ከም ዝሰርሕ እንተንፈልጥ ነርና፣ እዚ ሕጂ ሰዓት ሽግር ንበለና ሽግር የስሕቐና ደኣ እምበር ብተኣምር ኣየብክየናን። የስሕቐና ደኣ እምበር ብተኣምር ሓንቲ ንብዓት ንሽግርና ጀለም ኣይነብለሉ። ብዙሓት ሽግራት ወላ እኳ እንተሃለውና ግን ክፍታሕ ደሎ ሓደ ሽግር ጥራይ ከም ደሎን ሓደ መፍትሒ ከም ደሎን ክንርዳእ ክንክእል ኣለና። መጀመርያ እዞም ጎዲሎም እኒኦም ንብሎም ዘለና ነገራት ግን እንተ ደኣ ናይ ብሓቂ ናብ ውሽጥና ተመሊስና ነዛ መፍትሒ እዚኣ ክንረኽባ እንተ ደኣ ክኢልና እዞም ኩሎም ሽግራት ታይምስ ዜሮ እዮም ዝኾኑ። እሞ ፍሽኽ እባ በሉ፣ ደስ ይበልኩም። So, you see፣ ከምዚ ትሪእዎ ኣለኹም ናይ ሎማዓንቲ ክላስና ክንገብሮ ወሲነ ዘለኹ one problem, one solution። ገለገለ ሰብ ብጥዕና ክሽገር ይኽእል እዩ። ገለገለ ሰብ ኣሚኑ ዝኣተዎ ሪሌሽንሺፕ ከምቲ ዝደልዮ ዘይክኸደሉ ይኽእል እዩ። ገለገለ ሰብ ብገንዘብ ክሽገር ይኽእል፣ ብፋሚሊ ክሽገር ይኽእል፣ ዝተፈላለየ ኩነታት ክህሉ ይኽእል ክኸውን እዩ። So የለን ኣይኮንኩን ድብል ዘለኹ። So እዚ ኩሉ ኣብ ህይወትና ዘሎ ሽግራት ኢልና ንጽውዖ ዘለና ግን ምናልባት ክንርድኦ እንተ ደኣ ክኢልና ናይ ብሓቂ ኣእምሮና ብኸመይ ከም ዝሰርሕ፣ ንሕና መን ምዃንና፣ ህይወት ብኸመይ ከም ዝሰርሕ እንተ ደኣ ተረዲእና ግን ኩሉ ሽግራት መንስኢኡ ሓደ፣ መፍትሒ ከዓ ሓደ፣ መዕለቢኡ እውን ሓደ ምዃኑ ጽቡቅ ጌርና ክንርዳእ ኢና ማለት እዩ። ክሊር? ምሳይ ኣለኹም? So you see፣ ኩሉ ግዜ ንጠቕሶ ጥቕሲ ኣሎ። ቺዝ ትማሊ ንኡድ ስለ ዝነበርኩ ንዓለም ክቕይራ ይደሊ ነይረ፣ ሎሚ ግን ጥበበኛ ገዛ ርእሰይ ይቕይራ ኣለኹ ንብል ኩሉ ግዜ ኣይኮነን? So you see፣ ምናልባት ንኡዳት እንተ ደኣ ክንከውን ክኢልና ኣብ ህይወትና ዘለዉ ሽግራት ዘርዚርና እቶም ሽግራት እዮም ንምንታይ ከም ደጋጠሙና ንምንታይ እዮም ከም ዘይፍትሑን ክንዛረብ ንኽእል ኢና። So ንኡዳት እንተ ደኣ ኮይንና ከም ዝብለኩም ዘለኹ ኣብ ህይወትና ተፈጢሮም ዘለዉ ማእለያ ዘይብሎም ሽግራት ንምንታይ ከም ዝተፈጠሩ ብዙሕ ምኽንያት ኣለና። ኣነ እኮ ህይወተይ ዘይተቐየረ ስድራይ ስለ ዘይሓገዙኒ እኮ እዩ። ኣነ እኮ ህይወተይ ከምዚ ዘይኮነ እኮ ክስቶ በቃ ፕሮሰስ ስለ ዘይገበረለይ እኮ እዩ። ኣነ እኮ ከምዚ ዘይኮንኩ ህይወተይ እኮ ብዙሕ ንነግሮ ነገር ንዛረቦ ነገራት ኣሎ። ወይ ኣብዚ ዓዲ ዘሎ ሽግር ክኸውን ይኽእል እዩ። ኣነ ህይወተይ ዘይተቐየረ እኮ በቃ ክስቶ ስለ ዝበደለኒ እኮ እዩ። ገንዘብካ ንምንታይ ደሓሸ ኣታዊ ወይ ጁባኻ ንምንታይ ኢኻ ደይካዕበትካ፣ ኣታዊኻ ንምንታይ ደይካዕበተ ሰብ በቃ ኣነ ድኻ እየ። So ንምንታይ ወይ ከዓ ወለዱ ክብል ይኽእል ይኸውን ወይ ቤተሰቡ ክኸውን ይኽእል፣ ዝተፈላለዩ ነገር ክኸውን ይኽእል እዩ። So ንኡዳት እንተ ደኣ ኮይና ህይወትና ንምንታይ ከም ዘይተቐየረን እዞም ኣብ ህይወትና ሕጂ ንዝርዝሮም ዘለና ሽግራት ከዓ ንምንታይ ከም ዝተፈጠሩን እኹል ምኽንያት ኣለና። ካብኡ ግን መፍትሒ ኣይክርከብን እዩ። እቲ መፍትሒ ድርከብ ካብ ምንታይ እንተ ደኣ ኢልከምኒ ካብ ገዛእ ርእስኻ ጥራይ። ጥበበኛ ብምዃን ገዛእ ርእስኻ ምፍላጥ ክትፈልጥ እንተ ደኣ ክኢልካ ንህይወት ሓንቲ መፍትሕን ሓንቲ ሽግርን ከም ዘላታ ሽዑ ኢኻ ትርዳእ። So ኣነ ይመስለኒ ነይሩ ከምኡ ኢሉ ክዝረብ ከሎ እንታይ ኢለ ዝዛረብ፣ ምኽንያቱ ምልስ ኢለ ህይወተይ ክርኢ ከለኹ ገንዘብ ምናልባት ክሕግዘካ እንዳደለየ ሰብ ክሕግዘካ ዘይክእል ሰብ ግን ኣሎ። ጥዕና ካብ ሕማቕ ኩነታት ክኣቱ ይኽእል፣ ድኽነት ካብ ቤተሰብ በቃ ኣነ ድኻ እየ ዝሕግዘኒ የብለይን ድብለሉ ሰዓታት ደማርረሉ ኩነታት ብዙሕ ነይሩ እዩ። ብጥዕና ደረጃ እውን the same to that። So I'm not saying ሽግራት የለውን ኣይኮንኩም ብለኩም ዘለኹ፣ ኣለዉ እዞም ሽግራት እዚኦም። ነዞም ሽግራት እዚኦም ንምፍታሕ ግን እንታይ እዩ እቲ መንስኢ፣ እንታይ እዩ ከዓ እቲ መፍትሒ ኢልና ናይ ብሓቂ ተረዲእና ገዛ ርእስና ክንፍትሻ እንተዘይክኢልና ከም ዝብለኩም ዘለኹ እዩ። ኣብ መረረ፣ ኣብ ጭንቀት፣ ኣብ ሕሰብ፣ ኣብ መሊስካ ካልእ ብስጭት ምእታው እዩ። ካልእ መፍትሒ ኣይክህሉን። So እታ መፍትሒ ዳና እንታይ እንተ ደኣ ኢልኩም ናብ ገዛ ርእስኻ ተመሊስካ መን ምዃንካ ፈሊጥካ ብኸመይ ህይወት ከም ትሰርሕ እንተ ደኣ ክትርዳእ ክኢልካ ግን እታ ሽግር ፈሊጥካያ ስለ ዘለኻ መፍትሒ ናታኻ ሓንቲ እያ ትኸውን። እቲ ዝዓበየ ጥበብ ከዓ is knowing yourself። ምናልባት ሰብ ግን እዚ ምዃኑ እንተዘይተረዲኡ ወይ ምናልባት ሰብ ግን ህይወቱ ክቕየር እንተ ደኣ ኮይኑ መዓት ኣብ ህይወቱ ዘለዉ ሽግራት ሽግር ኮይኖም ዝስምዕዎ እንተ ደኣ ኮይኖም ንሶም በቃ ናይ ደይምጥፍኦም ምኽንያት ከዓ ካልኦት ምኽንያት ዝገብረሎም ሰባት እንተ ደኣ ሃልዮም ኮይኖም ግን ጥበበኛ እንተዘይኮይኑ ሰብ ገዛ ርእሱ ናይ ብሓቂ ክቕይር እንተዘይወሲኑ ሰብ ግን ህይወቱ ንምቕያር ሽግራቱ ንምጥፋእ ኢሉ ዓዲ ክቕይር ይኽእል እዩ። ዓዲ ክቕይር ይኽእል እዩ፣ ስራሕ ክቕይር ይኽእል እዩ፣ ዲግሪታት ክሕዝ ይኽእል እዩ፣ ዝተፈላለዩ ነገራት ክገብር ይኽእል እዩ። እዞም ነገራት እዚኦም ግን ነዛ ሓንቲ መፍትሒ ምናልባት ከም ቀረባት ደኣ ክኾኑ ይኽእሉ እምበር ናይ ብሓቂ መፍትሒ ደምፅኡ ነገራት ግን ኣይኮኑን። ሰብ ግን ንሳ ስለ ማለት ዓዲ ናይ ዝቐይርካ ኣይኮነን መፍትሒ ድመፅእ። ሪሌሽንሺፕ ስለ ደኣተኻ በይንኻ ኮንካ ሲንግል ስለ ዝኾንካ ኣብ ሪሌሽንሺፕ ኣቲኻ ኣይኮነን መፍትሒ ናይ ህይወትካ ሰላም ድመፅእ። ዲግሪ ስለ ዝሓዝካ ኣይኮነን ገንዘብ ድመፅእ። ክንደይ ግዜ ኢና ከምኡ ኢልና ሸኸይና ኣለና። ዲግሪ በቃ እዛ ጓለይ ተምሃሪ ዲግሪ ሕዚ ዘን ፅቡቕ ስራሕ ክትሕዚ ኢኺ ገንዘብ ትኽፈሊ ኢኺ ኣይኮነን። ኣይተባሃልኩም እዮም። So then ንምረቕ ኩላትና ግን ተተመረቕካ ተረኣኽያ ግን ደዝለካ ኣይኮነን። ወይ ትስኻ ትደሊ ኣታዊ ደምፀልካ ኣይኮነን። ከምዚ ድሎ ቀረብ ክኸውን ይኽእል እዩ። I'm not saying ትምህርቲ ኣይጠቅምን እዩ፣ ዓዲ ምቕያር ኣይጠቅምን እዩ ኢለ ደ? ኢለ ደ? ኣይበልኩን ሓቀይ? So ክንመሃር ኣለና። Of course ዓዲ እውን ክትቅይር ተዳሃሊካ ክትቅይር ኣለካ። ግን ከም ዝብለኩም ዘለኹ መሬት ናይ ዝቀይርካ፣ ፍልጠት ናይ ዝወስኽካ ደይኮነ፣ ህይወት ብኸመይ ከም ትሰርሕን ኣእምሮ ብኸመይ ከም ትሰርሕን ተረዲእካ ገዛ ርእስኻ ምቕያርካ እዩ እቲ ዝዓበየ ለውጢ ከምፀልካ ዝኽእል። So ሰብ ግን ዓዲ ምቕያር፣ ሕልሚ ምሕላም ንባዕሉ። ንኣብነት ዓንተ ሕቶ ስለ ዝመፅእ ካብ ኤፊ ሕልሚ ምሕላም is not መፍትሒ ደምፅእ ነገር ኣይኮነን። ማለት ናብ ቀረብ ናይ መፍትሒ ክኾን ይኽእል ዳ እምበር ናይ ብሓቂ መፍትሒ ደምፅእ ንሱ እውን ኣይኮነን። ዝኾነ ዕላማ ምሓዝ of course ቀረብ ከምፅእ ይኽእል፣ ናይ ብሓቂ እውን መፍትሒ ኮይኑ ክስምዐና ይኽእል ይኸውን። ኣቐዲምና ግን we need to know ንምንታይ ኢና እቲ ንሕና እንደልዮ ውፅኢት ዘይመፅእ ዘሎ ኣብ ህይወትና። ሃገር ቀየረ፣ ሪሌሽንሺፕ ጀሚረ፣ ወይ ዝኾነ ነገራት ገይረ፣ why I'm not changing? ንምንታይ ደይልወጥ ድብል ነገር እሱ ክነምፅእ ክንክእል ኣለና። Of course ሕልምኻ ይሓልም ሰብ ወይ ያው ከምዚ ክበፅሕ ይብል፣ እሱ ከዓ መሊሱ ድባእሰ ድለዓለ ጭንቀት ከዓ ኮነ። Which is happening የጋጥመና ኣሎ ክብለኒ ስለ ፅንሐ እየ። Clear? So ኣብኡ ይኮነ ዘሎ እቲ ሽግር። ኣቐዲምና ክንርድኦ ዘለና ልክዕ በቃ ከም ስሕበት መሬት ንድሕሪት ድጎተና ዘሎ ዝኾነ ሓይሊ ውሽጥና በቃ ህይወትና ይዝውራ ከም ዘሎ ክርደና ክኽእል። ዝኾነ ለውጢ ከተምፅእ ኢልካ ትኸይድ፣ ዓዲ ትቕይር። ዓዲ ዝቐየርክያ ንምንታይ? ገንዘብ ክትረክብ ኢልካ፣ ሰላም ክትረክብ ኢልካ፣ ንስድራኻ ክትሕግዝ ኢልካ፣ ዝተፈላለዩ ነገራት ክትገብር ኢልካ ኢኻ። ግን ደይርድአካ ዝኾነ ስሒቡ ጎቲቱ ኣብታ ዝነበርክያ፣ ኣብዛ ዓዲ ዝነበርክያ ማንነት ኣብኡ ከይዶም ደምፅእ ዝኾነ ዓይነት ሓይሊ ግን ኣሎ ብውሽጥና። If you don't understand this፣ እዚ ክንርድኦ እንተዘይክኢልና፣ go wherever you are፣ ናብ ድሌትኩም ዓይነት ዓዲ ኺዱ፣ ናብ ድሌትኩም ዓይነት ቦታ ኺዱ፣ ክቕየር ዘለዎ መሬት ኣየናይ እንተ ደኣ ኢልኩምኒ፣ እዚ ንድሕሪት ዝስሕበና ዘሎ መሬት እዩ። ኣየናይ እሱ እንተ ደኣ ፈይጥና ከኣ መፍትሒኡን ሽግርን መፍትሕን ክንፈልጦ ንኽእል ኢና ማለት እዩ። ብሓንሳብ ኣላ? ምሳይ ኣለኹም? So it's not about changing ካልእ ነገራት። ነቶም ክቕየሩ ትሓስቦም ዘለኻ ነገራት ንኸይቅይር ከልኪልካ ዘሎ ነገር ምፍላጥ እዩ እቲ ሶሉሽን ደምፅእ። Clear? ብሓንሳብ ኣላ? So ሓንቲ መፍትሒ፣ ሓንቲ ሽግር ኢለ ክነግረኩም ከለኹ፣ ኣነ ንባዕለይ ማለት እንታይ ኣብ ህይወት ሓንቲ ሽግር ጥራይ ኢላ ዘላቶ ኮይና ክትብሉ ትኽእሉ ኢኹም። So ክጠቕሰልኩም እኽእል እየ። ዝነበርክዎ ሽግራት፣ ዝሓለፍክዎ፣ ሕጂ ዘሎ፣ ክፈትሖ ደሊ፣ of course ብዙሕ ሽግራት ኣሎ። ክንጥቕልሎ ከለና ግን ከም ዝብለኩም ዘለኹ እዩ። ምናልባት እንተ ደኣ ክንርድኦ እንተዘይክኢልና፣ ኣብቲ ናይቶም ሽግራት ሓሸውየ ክንጠፍእ ደኣ ንኽእል እምበር፣ ነቶም ሽግራት ዘርዚርካ ኣብኦም መፍትሒ ኣይክርከብን እዩ። መፍትሒ ዝርከብ ኣብ ምንታይ እንተ ደኣ ኢልኩም፣ በቃ knowing who we are። So ሓደ ሰብ መን ምዃኑ እንተ ደኣ ክፈልጥ፣ ማለት ገዛ ርእሱ ክቕይር እንተ ደኣ ደልዩ፣ ነዛ መፍትሒ እዚኣ ክረኽባ እንተ ደኣ ደልዩ፣ መን ምዃኑ ክፈልጥ ክኽእል ኣለዎ። Clear? ብሓንሳብ ኣለና? So ገዛ ርእስኻ ንምቕያር መጀመርታ we need to know who we are። መን ምዃንና ንሕና ክንፈልጥ ክንክእል ኣለና። መን ምዃንና እንተዘይፈሊጥና፣ ናይ ብሓቂ መንነትና እንታይ እንተዘይተረዲእና ግን ከም ዝብለኩም ዘለኹ እዩ። ደጋጥሙ ዘለዉ ሽግራት ክውሕጡና፣ ንዕኦም መፍትሒ ኢልና ደቐመጥናዮም ሕልምታት፣ ንዕኦም መፍትሒ ኢልና ደቐመጥናዮም ዓድታት፣ ንዕኡ መፍትሒ ኢልና ደቐመጥናዮ ፕሮሰስ፣ ንዕኡ መፍትሒ ኢልና ደቐመጥናዮ ሪሌሽንሺፕ ግን ጠቓሚና ዘይኮነ ወሓጢና ክኾን ይኽእል እዩ። ብሓንሳብ ኣለና? So this is the thing። እንተ ደኣ ናብ ገዛ ርእስና ተመሊስና ግን ብኸመይ ኢና ህይወትና ክንቅይር ከም ዘለና እቲ መፍትሒ ሕራይ ሓደ ይበሃል ኣሎ። እንታይ እቲ መፍትሒ? መፍትሒ ክመጽእ እንተ ደኣ ኮይና ቀዲምና ኸ where is the problem? እቲ ሽግር ካበይ ደሊና ክንፈልጦ ክንክእል ኣለና። So ኩሉ ሽግር ድመጽእ መን ምዃንካ ካብ ዘይምፍላጥ እዩ። ኩሉ መፍትሒ ድመጽእ መን ምዃንካ ካብ ምፍላጥ እዩ። ካልእ ኣይኮነን። ሒዝኩም ኣለኹም? ምኽንያቱ ድሃሲና ዘሎ ካልእ እኮ ኣይኮነን። መን ምዃንና እንተ ንፈልጥን እንታይ ክንገብር ከም ንኽእል ብትኽክል ተረዲእና ህይወት ብኸመይ ከም ዝሰርሕ እንተ ንፈልጥ ነርና፣ እዚ ሕጂ ሰዓት ሽግር ንብሎ ዘለና ሽግር የስሕቐና ደኣ እምበር ብተኣምር ኣየብክየናን። የስሕቐና ደኣ እምበር ብተኣምር ሓንቲ ንብዓት ንሽግርና ጀለማ ኣይነብሎ ኣለና። But we don't know who we are። መን ምዃንና ይንፈልጥ ኢና ወይ ካብ መንነትና ደርሓቐና ኣብ ውሽጥና ዝተኣለመ ዝኾነ ነገር እንታይ ምዃኑ ኸ ስለ ዘይፈለጥና ጥራይ። But ነዚኣ ኣንደርስታንድ ክንገብር ምስ ጀመርና ምናልባት ገንዘብ ደይክህልወና ክእል እዩ፣ ሰብ ደይክህልወና ክእል እዩ፣ ድሕግዘና ኣሚኑ ዝኾነ ፕሮሰስ ዝገብረልና ሰብ ደይክህሉ ይኽእል ይኸውን እዩ። ነቲ ንሕና ንሓስቦ ዘለና ነገር ምናልባት ዝተፈላለዩ ሽግራት ህይወትና ጸልማት ገይሮም ክኾኑ ይኽእሉ እዮም። ጅባና እንተረኣና ጥርሑ ክኸውን ይኽእል እዩ። ቤተሰብ ተበልና ምናልባት ካብ ምሕጋዝ ሓሊፉ ድኻ ሓደና ቤተሰብ ክህሉ ይኽእል ይኸውን እዩ። ማልያ ይብሎም። ነዚ ንብል ማለት ንኩላትና ደጋጥሙና ዘሎ ዝተፈላለዩ ንሕና ጎዲሎምና ንብሎም ነገራት ኣለዉ ኣብ ህይወትና። ሶ እዞም ጎዲሎምኒ እዮም ንብሎም ዘለና ነገራት ግን እንተ ደኣ ናይ ብሓቂ ናብ ውሽጥና ተመሊስና ነዛ መፍትሒ እዚኣ ክንረኽባ እንተ ደኣ ክኢልና እዞም ኩሎም ሽግራት ታይምስ ዜሮ እዮም ዝኾኑ። ክሊር? ክንደይ ሽግር እዩ ዘሎ ህይወትኩም? ብዙሕ ክኾን ይኽእል እዩ። ታይምስ ዜሮ ክኾን ከሎ ኖ ፕሮብለም። ክሊር? ሶ ብዜሮ ክባዝሕ ድኽእልካ እንታይ እንተ ደኣ ኢልኩምኒ? መንነትና እዩ። ብዜሮ ክባዝሕ ድኽእል እንታይ እንተ ደኣ ኢልኩምኒ ከዓኒ? Is knowing who you are። መን ምዃንካ ምፍላጥ ጥራይ። ሶ መጀመርያ ከምዚ ዓይነት ምስጢራት ክሰምዕ ከለኹ፣ ከንብብ ከለኹ፣ ናብ ዝተፈላለዩ መፅሓፍቲ ክገላብጥ፣ ናብ ፖድካስት ክኸይድ፣ ቪድዮ ክርኢ፣ ዝተፈላለዩ ነገራት ክገብር፣ ሰሚናራት በልዎ፣ ነፃ ክርከብ ከሎ ሰሚናራት እውን ኣሎ፣ ብኦንላይን ድካየድ ክኣቱ ከለኹ፣ ከምዚ ክበሃል ከሎ በቃ ደስ ፍሽኽ ደስ ዝብለኒ ነይሩ። ሻ ማለት ከምዚ መፍትሒ ኣለዎ፣ ከምዚ ኣለዎ ገለ ክበሃል ከሎ ደስ ይብል። ምኽንያቱ እንተረኣኹ ገንዘብ የብለይ፣ እንተረኣኹ ብዙሕ ሽግራት ኣብ ህይወተይ ኣሎ። ጉዳይ ኣይኮነን፣ ደሓን ይሃሉ። ክሊር? ምኽንያቱ እዞም ሰባት እንታይ ይብሉ ኣለዉ? ዳ መፍትሒ ኣለዎ ሓንቲ። ስለዚ ብዜሮ ከተባዝሐልካ እሞ ክብሉ ከሎ በቃ ደስ ይብለኒ ነይሩ። እሞ ፍሽኽ ባበሉ ደስ ይበልኩም። ማለት በቃ ተራ ህይወትካ ምልስ ኢልካ፣ ኦፍ ኮርስ ዝተፈላለየ ሽግራት ኩሉ ይኽእል ክኾን። ግን ከምዚ ኢልካ ክትሰምዕ ከለኻ፣ ኦኬ፣ ክቕየር ይኽእል እየ ማለት እዩ። ኩሉ ነገራት ክጠፍእ ይኽእል እዩ። ሰብ የብለይን፣ ገንዘብ የብለይን፣ ከምዚ የብለይን፣ ግን I can create it. Do you believe on that? ተኣምኑ ተኣምኑ? Yes, nice. Perfect. ዝተፈላለዩ ናይ ህይወትን ዓወትን ምስጢራት ከምኡውን ጥበባት ንምቕሳም ኣብዚ ቻነል እዚ ሳብስክራይብ ግበሩ። ዝተፈላለዩ ጥበብ ዝሓዘሉ ቪድዮታት ከነእቱ ከለና መታን ክበጽሐኩም ድማ እታ ናይ ደወል ምልክት ትንክፍ ኣብልዋ።